ዋይ፣ በስመ ኣብ ወወልድ ወመንፈስ ቅዱስ። ኣንታ ሸበጡ ዲኻ? ስራሕ ጀሚረ ጥራይ ከይትብለኒ። እዋ፣ እንታይ ኮይነ ኢለ እየ ስራሕ ጀሚረ ክብለክን? ኣለቅሓኒ እናበልክን ከኣ ልበይ ከተጥፍኣለይ? እምበርከ ጀሚርካ? መን ደኣ ክመውት ደልዩ ወደይ? ዋላ እስኽን ክትሞታ ደሊኽን ትኾና፣ ኣስርሓና እስኪ ግደፋና። ያያ፣ ንዓይ እሞ ኣይትሕሰቦ። ናይ ኩሉ ገዛውቲ ዝሞቱ ተስካር ከይበላዕኩ ኣነ ኣይመውትን። ኣቦኻስ ተሓጒሶም ይኾኑ እምበር። ሙሉእ ገዛውቲ እምበር ተሓጒሱ። ምኽንያት መሐጎሲኦም ከኣ ኣለቅሓኒ ክብሉ ስለ ዝደልዩ። ኣታ ስቕ በል። ንዘይፈልጠካ በሎ። ንስኻ ብዘይካ ክትሕገዝ ሓጊዝካ ኣይትፈልጥን። በጃኽን ኢለክን እስከ ኣብ ስራሕ እየ ዘለኹ። ንዕላል ዝኸውን ግዜ የብለይን። ትሓልፋ ዲኽን ኔርክን? ሕለፋ እስኪ። ኣየ፣ መቸም ሓቂ ቀጭቀጭ ተብሎ ብዙሕ እዩ ዘሎ ኣብዚ ዓዲ። ስማዕ እስከ፣ ተፋቲሕካ ኸኣ ሰሚዕና። ሓቂ ድዩ? ተፋቲሐ እወ። እንታይ እስኪ ጸገምክን? እታ ንስኻ እምበር፣ ምፍታሕካስ እንታይ እዩ እቲ ጸገም? እንታይ እዩ? ኣይተሰማማዕናን። ስማዕ እንዶ፣ እሞ ዘይትሰማማዕ ፍትሕ ጽቡቕ ኣይኮነን። ጽቡቕ እምበር፣ ካልእ እትረፍ ሕማቕ ቃል ካብ ዘይሰምዕ ክልተ ሰለስተ ሰሙን ገይረ ኣለኹ። ኣብ መስተ እምበር፣ ኣብ ካልእ እኮ ድኹም ኢኻ። ደኺምካያ ኸኣ ትኸውን። ወይለይ፣ ፈቲንክናኒ ትፈልጣ ዲኽን? ጓል ኣቦኣ ኸ፣ እንታይ ኢኻ ትብል? ዝዑግ፣ ዝዑግ ወዝዑግ። ዝዕግቲ እምበር ንስኽን ኣብ ዘይምልከተክን ትኣትዋ። ኣነ ሕጂ ከም ዝተፋታሕኩሲ ረሲዐዮ እየ ነይረ። ብዛዕባ ካልእ እየ ዝሓስብ ነይረ። ግን እንታይ እሞ፣ እንታይ እሞ ምስ በዓል ንስኽን። ኣነስ ወደይ ጽቡቕካ ስለ ዝደሊ እየ። እውይ፣ በጃኽን ኢለክን፣ ጽቡቐይ ትደልያ እንድሕር ኮይንክን ኣፍክን ሓዛ። ትም፣ ሕትም። ዓሻስ ያኢ ምስ መዓዲኡ ይበኣስ ኢሎም። ይበልዎ፣ እንታይ እሞ ንዓይ። ስማዕ እንዶ፣ ክትዕረቕ ኢልካ ክትሓስብ ዶ? በዓል ንስኽን ከለኽን ዶ ዕርቂ ኣሎ እዩ? በዓል ንስኽን ከለኽን ነገር ህውከት፣ ረብሻ ዕግርግር ጥራይ ዘሎ። ኣየኽየ። ንበዓል ንዓኻ ፈሪሖም እኮ እዮም ሓልውልና ኢሎምኹም። ሃብተ ሰናፍ ሰብኣይ ይመስሉኻ? እውይ፣ በጃኽን ኢለክን። ገዛ ከይተዝምታኒ። እሰርሕ ዘለኹ ዕላላት ሒዝክን ገዛ ከይተዝምታኒ ናብቲ ትኸድኦ ዘለኽን ኪዳ። ብዝኾነ ግና ደሓን የሳልጠልካ፣ የሳልጠልካ፣ ይፍጠረልካ፣ እንጀራ ይፍጠረልካ። በጃኽን ኢለክን ኪዳ። ምኻድ ደኣ ንኸይድዎ ምስ ሸበጦ ደኣ ክንውዕል ኮይንና። ሽቡጥ፣ ሽቡጥ፣ ሽቡጥ። ዝምልከታ ዘይትገብር ኣብዛ ገዛውቲ እዚኣ ጥራይ ኣበየን እያ ነጢባታ ነዛ ገዛውቲ እንድዒ። በለካ ለኽዓካ ካብትን ናብትን ካብትን ናብትን ነዚ ከባቢ እኮ ዕግርግር ኣእትያትሉ። ሕጂ እሞ ኸዓ ገና እንዳ ሓማውቲ ድያ እንዳ መርዓ ትኸይድ ዘላ። ሸበጡ ስራሕ ጀሚሩ እናበለት ንኹሉ ክትነግረለይ እያ።